እለ ዐገቱኒ ዐውድየ፣ ሶበ ተጋብኡ ኅቡረ ላዕሌየ ወተማከሩ ይምስጥዋ ለነፍስየ። እስመ ሰማዕኩ ድምፀ ብዙኃን እለ ዐገቱኒ ዐውድየ፣ ሶበ ተጋብኡ ኅቡረ ላዕሌየ ወተማከሩ ይምስጥዋ ለነፍስየ። እስመ ሰማዕኩ ድምፀ ብዙኃን እለ ዐገቱኒ፣ ሶበ ተጋብኡ ኅቡረ ላዕሌየ ወተማከሩ ይምስጥዋ። እስመ ሰማዕኩ ድምፀ ብዙኃን እለ ዐገቱኒ ዐውድየ፣ ሶበ ተጋብኡ ኅቡረ ላዕሌየ ወተማከሩ ይምስጥዋ ለነፍስየ። እስመ ሰማዕኩ ድምፀ ብዙኃን እለ ዐገቱኒ ዐውድየ፣ ሶበ ተጋብኡ ኅቡረ ላዕሌየ ወተማከሩ ይምስጥዋ ለነፍስየ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ስብሐት ለከ ክርስቶስ ወአምላክ ኩሉ ጊዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና፣ ሰላሙ የብዝሓልና፣ መዓቱ ናብ ምሕረት፣ ቁጥዑ ናብ ትዕግስቲ ይመልሰልና እግዚኣብሔር ኣምላኽና። ኦ ጐይታ፣ ህዝብኻ መሓር፣ ርስትኻ ባርኽ። ንኹሎም ዝሓመሙ ፈውሲ ምሕረትካ ኣውርደሎም፣ ዝተኣስሩ መጋውሕ ሰንሰለቶም በትኽ ሓራ ኣውጽኣዮም። ኦ ጐይታ፣ እንጸድቀሉ ኣእምሮ ዓድለና። ኦ ጐይታ፣ ኩሉ ተግሳጽካን ቃልካን እትሰምዕ እዝኒ ሃበና። ንበል ኣቡነ ዘበሰማያት። እንሆ ወንጌል መንግስተ ሰማያት፣ መንግስቱን ጽድቅን ዘበስር፣ ዘወፈየኒ ኣወፍየካ ኣለኹ። መንግስቲ ኣምላኽ ቀሪባ ኣላ እሞ ኣመኑን ተነስሑን። ታውሎጂዮስ ኪሪዮስ ኢየሱስ ክርስቶስ ወዲ እግዚኣብሔር ናይ ጌታና መድሓኒና ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማርቆስ ዝንገር ቃል ባርኽ ንክብሪ መንግስቱ ክብሪ ምስጋና ንግባእ ሎሚ ኩሉ ሳዕ ንዘለኣለም ዓለም ኣሜን። ወንጌል ማርቆስ ምዕራፍ 14 ካብ ፍቕዲ 12 ክሳብ 16። በታ ገንሸል ፋሲካ ዝሕረደላ ቀዳመይቲ መዓልቲ በዓል ቅጫ፣ ደቀ መዛሙርቱ ገንሸል ፋሲካ ክትበልዕ ናበይ ኬድና ከነዳልወልካ ትደሊ በልዎ። ካብቶም ደቀ መዛሙርቱ ክልተ ልኢኹ ድማ ናብ ከተማ ኪዱ፣ ኣብኡ ዕትሮ ማይ እተሰከመ ሰብኣይ ክትረኽቡ ኢኹም፣ ንዕኡ ሰዓብዎ። ኣብታ ዝኣትዋ ከኣ ነቲ በዓል ቤት ምስ ደቀ መዛሙርተይ ገንሸል ፋሲካ ዘብዕለላ ቤት ኣጋይሽ ኣበይ እያ? ይብለካ ኣሎ መምህር በልዎ። ንሱ ኸኣ ኣብ ደርቢ እተነጽፈን እተዳለወን ኣዳራሽ ከርእየኩም እዩ፣ ኣብኡ ኣዳልዉልና በሎም። እቶም ደቀ መዛሙርቱ ከዱ፣ ናብታ ከተማ ኸኣ መጹ፣ ከምቲ ዝበሎም ድማ ረኸቡ፣ ገንሸል ፋሲካ እውን ኣዳለውሉ። እትሰምዕ እዝኒ ዘላቶ ይስማዕ። ኣሜን። ምእንቲ ጽንዓት እዛ ቤተ ክርስቲያን እዚኣን ምእንቲ ኩለን ምእንቲ ጽንዓት እዛ ቤተ ክርስቲያን እዚኣን ምእንቲ እቶም ኩለን ብስም ቅዱሳን ኣቦታትና ዝተሰምያ ኣብያተ ክርስቲያንን ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ሓለዋ ምሉእ ዓለምን እግዚኣብሔር ካብ ኩሉ ክፉእ ክሕልወናን ንዓና ወላ ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ብኹሉ ሕማም ብስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን፣ ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓናን ንዓታቶምን ሰናይ ነገር ክገብረልናን ብህይወትን ብጥዕናን ክሕልወናን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኹሉ ካልእ መንገድን ዝጓዓዙን ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መንገዲ ክመርሖምን ብሓጎስን ብፍስሃን ነናብ ዓዶም ከእትዎምን ንኣና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ ፍረ ግርሁን ፍረ ኣእዋምን ወይንታትን ምእንቲ እቲ ኣብ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮን ንኣና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ለዓለም። ምእንቲ ፍረ ግሩህን ፍረ ኣእዋምን ወይንታትን ምእንቲ እቲ ኣብ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮን ንኣና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ክርስቶስ ኣምላኽና ምሕረትን ፍቕርን ክህበና ንልቢ ገዛእትን ደያኑን ኩሉ ሳዕ ብናይ ሰናይ ነገር ከራህርሃልና ንኣና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ መራሕቲ ሃገርን መሳፍንትን መኳንንትን ሰራዊቶምን እግዚኣብሔር ብሰላም ሓልዩ ከንብሮምን ንቤተ ክርስቲያን ሰናይ ነገር ክሕስቦምን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ ብቕንዕቲ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስትን ዲያቆናትን ኣናጉስትን መነኮሳትን ኣሕዋትና ህዝባውያን ማሕበራትን ክርስትያንን ንዝዓረፉ ኩሎም እግዚኣብሔር ነብሶም ከዕርፍን ክምሕሮምን ንኣና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ ሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንኣና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ ሰላም ሓንቲ ቅድስቲ ብጉባኤ ሃዋርያት ዝቖመት ቤተ ክርስቲያን፣ ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንኣና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ ህይወቱን ንብረቱን ንቅዱስ ኣቦና ርእሰ ሊቃነ ጳጳሳት ኣባ ኣንጦንዮስ፣ ብፁዕ ጳጳስና ኣባ መቃርዮስ ብህይወት ሓልዩ ንነዊሕ ዘመን ኣብ መንበር ስብከቶም ከጽንዖምን ንኣና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እዛ ማሕበርናን ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንኣና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ካብ ሰብን ካብ እንስሳን ናብ ቅድስት ቤተ ክርስቲያን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምእንቲ እቶም ኣብ ኩሉ ቦታ ንቕኑዕ ነገር ዝደኽሙን ቅኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኣብኣቶም ክገብርን ንኣና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ቁርባንን ዕጣንን ዘይትን ዝነበቡ መጻሕፍትን ኣቕሑ ቤተ ክርስቲያን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ዓበይቲ ኣቦታትና ሊቃውንቲ ቤተ ክርስቲያንን ዘክሩና ንዝበሉና ክንዝክሮምን ዝኣዘዙናን ነፍሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበ ስልጣንን ፍቕሪ ክህቦምን ንኣና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ ድኻታትን መሳኪንን መበለታትን ዘኽታማትን ጭኑቓትን ስኡናትን ሰባት ዘርእን ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮምን ይቕረ ክብለሎምን ንኣና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ኣብ ቤት ማእሰርቲ ዝሳቐዩን ዝጭነቑን ዓዶም ሓዲጎም ዝተሰዱን ኣብ ምርኮ ዘለዉን ብማእሰር ሰይጣን ዝተኣስሩን እግዚኣብሔር ካብ ኩሉ ክፉእ ከድሕኖም ክምሕሮምን ንኣና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንነብሶም ምሕረት ምእንቲ ክረኽቡ ኣብዛ ቅድስቲ ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ ኩሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለልናን ጸልዩ። እግዚኦ ተሣሃለነ። ምእንቲ እዛ ሰሙን እዚኣ እግዚኣብሔር ከፈጽመና፣ ፈተና ጸላኢ ከርሕቐልናን ነፍሳትና ከድሕነናን ምሕረት ክህበናን ሓጢኣትና ክሰርየልናን ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርህርሃልናን ክምሕረናን ጸሎትናን ልማኖናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃነ ትንሣኤ ከርእየናን ንኣና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርህርሃልናን ክምሕረናን ጸሎትናን ልማኖናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃነ ትንሣኤ ከርእየናን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርህርሃልናን ክምሕረልናን ጸሎትናን ልማኖናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃነ ትንሣኤ ከርእየናን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በበሳይሁ። ኪርያ ላይሶን፣ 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 እብናዲናዬ። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ እብናዲናዬ፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ታቦትናዬ፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ታቦትናዬ፣ ኪርያ ኪርያ ላይሶን፣ ኪርያ ላይሶን፣ ማስያስናዬ፣ ኪርያ ኪርያ ላይሶን፣ ኪርያ ላይሶን፣ ማስያስናዬ፣ ኪርያ ላይሶን፣ ኪርያ ላይሶን፣ ኢየሱስናዬ፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኢየሱስናዬ፣ ኪርያ ላይሶን፣ ኪርያ ላይሶን፣ ክርስቶስናዬ፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ክርስቶስናዬ፣ ኪርያ ላይሶን፣ ኪርያ ላይሶን፣ ኣማኑኤልናዬ፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኣማኑኤልናዬ፣ ኪርያ ኪርያ ላይሶን፣ ኪርያ ላይሶን፣ ትስብእታናዬ፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ትስብእታናዬ፣ ኪርያ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ እብናዲናዬ፣ ኪርያ ኪርያ ላይሶን፣ ኪርያ ላይሶን፣ እብናዲናዬ፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ታቦትናዬ፣ ኪርያ ኪርያ ላይሶን፣ ኪርያ ላይሶን፣ ታቦትናዬ፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ማስያስናዬ፣ ኪርያ ኪርያ ላይሶን፣ ኪርያ ላይሶን፣ ማስያስናዬ፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኢየሱስናዬ፣ ኪርያ ኪርያ ላይሶን፣ ኪርያ ላይሶን፣ ኢየሱስናዬ፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ክርስቶስናዬ፣ ኪርያ ኪርያ ላይሶን፣ ኪርያ ላይሶን፣ ክርስቶስናዬ፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኣማኑኤልናዬ፣ ኪርያ ኪርያ ላይሶን፣ እመ አኅዘነከ ብእሲ አባዲ ቤዛ ነፍሱ ነፍስየ እፍዲ። ስብሐት። እሞ በልዮ በእንቲአየ ለፍሬ ከርሥኪ ሙናዴ ላዕሌሁ ምሕረተ ኢታኮነዲ። እመ አኅዘነከ ብእሲ አባዲ ቤዛ ነፍሱ ነፍስየ እፈዲ። ሰላም ለኪ። እሞ በልዮ በእንቲአየ ለፍሬ ከርሥኪ ሙናዴ ላዕሌሁ ምሕረተ ኢታጎንዲ። እመ አኅዘነከ ብእሲ አባዲ ቤዛ ነፍሱ ነፍስየ እፍዲ። ስብሐት ለኪ። ኦ ዘተቀነይከ ኢየሱስ ጻድቅ ማእከለ ክልኤ ፈያት እንዘ ኢትከውን አንተ ገባሬ እኪት እስመ ትስዐር ቅኖተ ሞት። ስብሐት ለከ። አኮ ሰፋሕከ እዳዊከ ወተሰቀልከ በዕፅ ዕፀወ ቀላያት ታርኁ አምሳለ አንቀጽ እንተ ሖርከ ብሔረ ግብጽ። ስብሐት። ፀሐይ ብሩህ አሜሃ ጊዜ ቀትር ጸልመ ወወርኅኒ ንጹሕ ተመሰለ ደመ ትንቢት ከመ ቀደመ። ስብሐት ለከ። ለአብርሃም አብ ቀዳሚ ዘአስተርአይኮ ክርስቶስ ጊዜ ቀትር ታሕተ ዕፀ ድርስ ተሰቀልከ ከመ እቡስ። ስብሐት ለከ። ሐዘነ ማርያም እምከ ነጺረከ ለዘታፈቅሮ ሐዋርያ ትቤሎ እምከ ነያ ትናዘዝ ብዝኀ ብካያ። ሰላም ለከ። ዘሰአልከ ማየ እምነ ሳምራዊት ብእሲት ከመ ትፈጽም ኵሎ ነገረ ትስብእት እንዘ አንተ ማየ ሕይወት። ስብሐት። ነጽረነ ወትረ እግዚኦ ለደቂቅ ዛቲ ዳብየር በመስቀልከ መግረሬ ፀር እምድድቅ ወእምጋኔነ ቀትር ወእምኵሉ ዘይመጽእ ግብር። ስብሐት ለከ። ሕጽረነ ወትረ እግዚኦ ለደቂቀ ዛቲ ዳብየር በመስቀልከ መግረሬ ፀር እምድድቅ ወእምጋኔነ ቀትር ወእምኵሉ ዘይመጽእ ግብር። ስብሐት። ሕጽረነ ወትረ እግዚኦ ለደቂቅ ዛቲ ዳብየር በመስቀልከ መግረሬ ፀር እምድድቅ ወእምጋኔነ ቀትር ወእምኵሉ ዘይመጽእ ግብር። ስብሐት ለከ። ስብሐት ለክሙ ሥሉስ ቅዱስ ኅሩያነ አካል ወገጽ ዘአስተርአይክሙ እንበለ ሕጸጽ ጊዜ ቀትር በታሕተ ዕፅ። ስብሐት ለክሙ። ለንግሥክሙ ሰገደ አብርሃም በርእሱ ኀበ ገብርክሙ እንዘ ትገይሱ አጋእዝተ ዘትሤለሱ። ስብሐት ለክሙ። በላዕለ ማርያም ድንግል ሥላሴክሙ ተረክበ በዮርዳኖስ ቅድመ ወበታቦር ካዕበ ወንጌል ከመ ነበበ። ስብሐት። ለቤተ ክርስቲያን ሥላሴ አናቅጺሃ አንትሙ ሱራፌልኒ በቅዳሴሆሙ ያእምሩ ርጣዌክሙ። ስብሐት ለከ። ፈጣሬ ፀሐይ ወወርኅ አጋእዝትየ ሥላሴ ዘነጸርክሙ ኤልያስ ወሙሴ በክብር ወበውዳሴ። ስብሐት ለከ። ሰፈረ ቤትክሙ ማይ ዘኅቡእ ወበረድ ነጸርዎ ያነ አንጋድ በሤል ወበሰጊድ። ስብሐት ለከ። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከሥት ስመ ዚአክሙ በኵሉ ሰዓት ይስማዕ አፉየ ወይደንግፅ ሞት። ስብሐት ለከ። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከሥት መጺአክሙ ወኩሉ ሰዓት ይስማዕ አፉየ ወይደንግፅ ሞተ። ስብሐት ለከ። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከሥት። መጺአክሙ ወኩሉ ሰዓት ይስማዕ አፉየ ወይደንግፅ ሞተ። ስብሐት ለከ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ማህበራን እዩ። ማህበራን እዩ። ኣቱም ናይ ክርስቶስ ሓድነቱ ማሕበር ዝኾንኩም ኣሕዋተይን ኣሓተይን፣ ኣብዛ ብደሙ ዝቐደሳ ቦታ ምእካብኩምን ነቲ ንኣይሁድ ብመዓልቲ ፋሲካኦም ብቕንኣቶም ንሓጢኣት ኣሕሊፎም ዝሃብዎ ጐይታና ዝተቐበሎ መከራ ሕማሙን ስቕለቱን ሞትን ዝተወግአ ጐድኑን ዝፈሰሰ ደሙን ዘኪርኩም ኢኹም። ስለዚ እግዚኣብሔር ድኻምኩምን ጸሎትኩምን ስግደትኩምን መዛሙርኩምን ይቀበለልኩም። ኣሜን። ካብ ሕልና ስጋ ዝተላዕለ ብሕልና መንፈስ እትምነይዎ ኩሉ ብፍቓዱ ይፈጽመልኩም። ኣሜን። ናይ ሓጎስ ቃል የስምዕኩም። ኣሜን። ተስፋ ትንሣኤኡ ይሃብኩም። ኣሜን። ተስፋ ትንሣኤኡ ይሃብኩም። ኣሜን። ተስፋ ትንሣኤኡ ይሃብኩም። ኣሜን። ብፍቕሩን ብምሕረቱን ካብ መከራ ይሰውርኩም። ኣሜን። ኣብ ሓጢኣት ከይትወድቁ ይደግፍኩም። ኣሜን። ካብ ኩሉ ሓዘንኩም ይናዝዝኩም። ኣሜን። ኣብ ድኻምኩም የበርትዕኹም። ኣሜን። ምሳይ ድማ ንኣገልግሎትኩም ውፉይ ዝኾንኩ ሓውኩም ምስ ኩሎም እቶም ኣብ ቀረባን ኣብ ርሑቕን ዘለዉ ኣብቲ ጐይታ ዝመጸሉ መዓልቲ መርዓ ጉባኤ ኣቦታትኩም ምሳኻትኩም ክሕወሱ ኣብ ሓይሊ ጸሎትኩም ዝተማሕጸኑን ኣብ የማኑ የቑምኩም። ኣሜን። ኣብቲ ሓጎስን ተድላን ዘለዎ ቤቱ ናብ መንግስተ ሰማያት የእትኹም። ኣሜን። ንዘለኣለም ዓለም ኣሜን። ኣሜን። እነሆ ሓጢኣት ዓለም ዘርሕቕ ገንሸል እግዚኣብሔር ምእንታና መከራ መስቀል ዝጸረ ብኽቡር ደሙን መሕወይ መስቀሉን ካብ ኢድ ሰይጣን ኣናገፈና፣ ካብ ኣርዑት ሓጢኣት ድማ ሓራ ኣውፅኣና። ኣሜን። ኦ ጐይታ፣ ድኻምናን ጸሎትናን ተቐበል። ኣሜን። ንሓይሊ ጸላኢና ሰይጣን ኣብ ትሕቲ ኣእጋርና ቀጥቅጦ። ኣሜን። ነቲ ዝዋግኣና ናይ ክፍኣት መጻወዲኡ ብተኸልና። ኣሜን። ነዛ ሰሙን እዚኣን ብደሓንን ብሰላምን ኣፈጽመና። ኣሜን። ቅድስቲ ብርሃነ ትንሣኤኻ ብሓጎስን ብፍስሓን ኣርእየና። ኣሜን። እዚ ኣብዚ ብጸሎትን ብድሕነት ምሕጽንታን ቅድስቲ ድንግል ማርያምን ብጸሎት ኩሎም ቅዱሳንን ሰማዕታትን ይፈጸመልና። ኣሜን። ኣሜን። ጸሎተ ሃይማኖት። ነአምን በአሐደ አምላክ እግዚአብሔር አብ አኃዜ ኩሉ ዓለም ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ወነአምን በአሐደ እግዚእ ኢየሱስ ክርስቶስ ወልደ አብ ዋሕድ ዘህልው ምስሌሁ እምቅድመ ይትፈጠር ዓለም ብርሃን ዘእምብርሃን አምላክ ዘአምላክ ዘበአማን ዘተወልደ አኮ ዘተገብረ ዘዕሩይ ምስለ አብ በመለኮቱ ዘቦቱ ኩሉ ኮነ ወዘእንበሌሁሰ አልቦ ዘኮነ ኢምንትኒ ዘበሰማይኒ ወዘበምድርኒ። ዘበእንቲአነ ለሰብእ በእንተ መድኃኒትነ ወረደ እምሰማያት ተሰብአ ወተሠገወ እመንፈስ ቅዱስ ወእማርያም ቅድስት ድንግል። ኮነ ብእሴ ወተሰቅለ በእንቲአነ መዋዕለ ጲላጦስ ጴንጤናዊ ሐመ ብኡላ። መስቀል ድዩ? የለን። ሪሞት ካበይ ኣላ ዲያቆን? ሪሞት። ረኺቦማ? ረኺብና፣ ረኺብና። ሰላም ለኪ ዘንሰግድ ንብለኪ ማርያም እምነ ናስተበቍዐኪ መዓሪና ተማኅፀነ ብኪ በእንተ ሐና እምኪ ወኢያቄም አቡኪ ማኅበረነ ድንግል ታዐብዮ ነፍስየ ለእግዚአብሔር ወተሐሠየ መንፈስየ በአምላክየ ወመድኃኒየ እስመ ርእየ ሕማማ ለአመቱ ናሁ እምይእዜሰ ያስተበፅዑኒ ኩሉ ትውልድ እስመ ገብረ ሊተ ኃይለ ዐቢያተ ወቅዱስ ስሙ። ወሣህለ ለትውልደ ትውልድ ለእለ ይፈርህዎ ወገብረ ኃይለ በመዝራዕቱ ወዘረዎሙ ለእለ የዐቢ ሕሊና ልቦሙ ወነሠቶሙ ለኃያላን እመናብርቲሆሙ አዕበዮሙ ለትሑታን ወአጽገቦሙ በረከቱ ለርኁባን ወፈነዎ ምራቆሙ ለብዑላን ወተወክፎ ለእስራኤል ክልኤሁ ወተዘከረ ሣህሎ ዘይቤሎሙ ለአበዊነ ለአብርሃም ወለዘርኡ እስከ ለዓለም። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ባርክኒ ወቀድስኒ አንጽሕኒ ኦ እግዝእትየ ማርያም በከመ ባረኪዮ ለቅዱስ ኤፍሬም ከማሁ ለገብርኪ ኃጥኡ አባ ሠመረአብ እለ ወለዱነ በሥጋ ወእለ ሐፀኑነ በጸጋ ወእለ አስተምሀሩነ ቃለ ሃይማኖት። ኣብቲ ኮምፒተር ተጠቐም ንኽሰልጠካ ምእንቲ። ብዕለተ ሰኑይ ዝንበብ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና። ኦ ጐይታ፣ ነቲ ሕዙንን ጉህይ ልብን ዝኾነ ኣዳም ናጻ ከውጽእን ናብቲ ናይ ቀደም ቦትኡ ክመልሶን ፈተወ። ቅድስት ድንግል ለምንልና። ቅድስት ድንግል ለምንልና። ጐይታ ብስጋ ካብ ቅድስት ድንግል ብዘይ ዘርኢ ሰብኣይ ተወሊዱ ኣድሓነና። ንሄዋን ነታ ተመን ዘስሓታ እግዚኣብሔር ንሕማምክን ጻዕርኽን ኣዝየ ከብዝሖ እየ ብምባል ኣብ ልዕሊኣ ዝፈረዶ ልቡ ፍቕሪ ሰብ ስለ ዝሰሓቦ ናጻ ኣውጽኣ። ቅድስት ድንግል ለምንልና። ቅድስት ድንግል ለምንልና። ኢየሱስ ክርስቶስ ሰብ ዝኾነ ቃል ኣባና ሓደረ። ንሕና እውን ከምቲ ነቦኡ ሓደ ዝኾነ ወዲ ዝረኸቦ ክብሪ፣ ክብሪ ረኣና። ይቕረ ክብለልና ፈተወ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ነቢይ ኢሳያስ ብመንፈስ ትንቢት ናይ ኣማኑኤል ምስጢር ረኣየ። ነዚ ምስ ረኣየ ድማ፣ "ሕፃን ተወሊዱልና፣ ወዲ ተዋሂቡና" እናበለ ዓው ኢሉ ጨርሐ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ወዲ ሰብ፣ ኩልኻ ተሓጎስ፣ ደስ እውን ይበልካ። እግዚኣብሔር ንዓለም ኣፍቂርዎ እዩ እሞ፣ ብእኡ ዝኣምን ኩሉ ምእንቲ ክድሕን ነቲ ሓደ ወዱ በጃ ሃበ። ልዑል ቅልጽሙ እውን ለኣኸልና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድሚ ዓለም ዝነበረን ዓለም ኣሕሊፉ ዝነብርን፣ ንድሕነት ዓለም ዝመጸን ዓለም ከሕልፍ ዝመጽእን ኢየሱስ ክርስቶስ ሰብ ዝኾነ ቃል ካባኺ ብዘይምልዋጥ ሥጋ ለበሰ፣ ፍጹም ሰብ ኮነ። ብኹሉ ግብሩ ካባና ኣይረሓቐን ኣይተፈልየን። ሓደ ወልድ እዩ፣ ንሱ ሓደ ራእይ፣ ሓደ ህላዌ፣ ሓደ መለኮት ቃል እግዚኣብሔር እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ንነቢያት ሃገሮም ዝኾንኪ ቤተልሔም ተሓጎሲ፣ ደስ ይበልኪ፣ ምኽንያቱ እቲ ዳግማይ ኣዳም ዝኾነ ክርስቶስ ኣባኺ ስለ ዝተወልደ። ምውላዱ ኸኣ ነቲ ቀዳማይ ሰብ ኣዳም ካብ ምድሪ ናብ ገነት ክመልሶ፣ ናይ ኩነኔ ፍርዲ ክስዕር እዩ። ኦ ኣዳም መሬት ኢኻ እሞ ናብ መሬት ከኣ ክትምለስ ኢኻ ዝበሎ እዩ። ብዝሒ ሓጢኣት ኣብ ዘለዎ ጸጋ እግዚኣብሔር ይበዝሕ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ነፍሳት ደቂ ሰብ ኩሎም ይተሓጎሱ፣ ደስ ይበሎም። ንንጉስ ክርስቶስ ከኣ ምስ መላእኽቲ ኮይኖም ዓው ኢሎም የመስግንዎ። ንእግዚኣብሔር ኣብ ሰማያት ምስጋና ይኹን፣ ንደቂ ሰብ ከኣ ኣብ ምድሪ ሰላም ይኹን እናበሉ፣ ነቲ ናይ ቀደም መርገምን ምኽሪ ጸላኢ ዲያብሎስን ኣፍሪሱ፣ ናይ ኣዳምን ሄዋንን መጽሓፍ ዕዳ ቀዲዱ ናጻ ገይርዎም እዩ። ንሱ ኸኣ እቲ ኣብ ሃገር ዳዊት ዝተወልደልና መድሓኒና ኢየሱስ ክርስቶስ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ጐይታ፣ ኣብ ዓለም ንዝነብሩ ኩሎም ደቂ ሰብ እተብርህ ናይ ብሓቂ ብርሃን፣ ምእንቲ ፍቕሪ ደቂ ሰብ ናብ ዓለም ዝመጻእኻ፣ ኩሉ ፍጥረት ከኣ ብምምጻእኻ ተሓጎሰ። ንኣዳም ካብ ስሕተት ኣድሒንካዮ ኢኻ፣ ንሄዋን ካብ ጻዕሪ ሞት ናጻ ጌርካያ ኢኻ፣ ንኹልና እውን መንፈስ ድልውነት ሂብካና ኢኻ። ስለዚ ምስ መላእኽትኻ ኮይንና ነመስግነካ ኣሎና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብዕለተ ሰሉስ ዝንበብ ዝጽለ ናይ ኣዴና ቅድስቲ ድንግል ወላዲተ ኣምላክ ምስጋና፣ ኣኽሊል ትምክሕትና፣ ጀማሪት ድሕነትና፣ መሰረት ንጽህናና ብድንግል ማርያም ኮነ። ምእንቲ ድሕነትና ሰብ ዝኾነ ኣካላዊ ቃል እግዚኣብሔር ወለደትልና። ብርግጽ ሰብ ኮይኑ እንተተወልደውን ፍጹም ኣምላኽ እዩ። ንሳ ብድንግልናኣ ኸላ ወሊዳቶ እያ እሞ፣ ናይ ምውላዳ ሓይሊ ክንገር ዘይከኣል ኣደናቒ እዩ። ስለዚ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ጐይታ፣ ብፍቓዱን ብስምረት ኣቦኡን መንፈስ ቅዱስን መጺኡ ኣድሓነና። ኦ ፍጽምቲ ድንግል ማርያም፣ ናይ ድንግልናኺ ክብሪ ዓብዪ እዩ። እግዚኣብሔር ምሳኺ ስለ ዝኾነ ኸኣ ጸጋ ረኺብኪ ኢኺ። ንስኺ እታ ያዕቆብ ካብ ምድሪ ክሳብ ሰማይ እትበጽሕ መላእኽቲ እግዚኣብሔር ከኣ ብኣ ክድይቡን ክወርዱን ዝረኣየ መሳልል ኣስካላ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ሙሴ ብሃልሃልታ ሓዊ ተኸቢባ ኸላ እሞ ዘይተቓጸለት ዝረኣያ ገረብ ንስኺ ኢኺ። ንሱ ኸኣ ወዲ እግዚኣብሔር መጺኡ ኣብ ከርስኺ ዝሓደረ፣ ናይ መለኮቱ እሳት ድማ ኣየቃጸለክን። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ዘርኢ ከይተዘርኤ ፍረ ህይወት ዘፍረኺ ግራት ንስኺ ኢኺ። ከምኡ እውን እታ ዮሴፍ ዝተሻየጣ ኦም ኣብኣ ኸኣ ክቡር ዕንቂ ዝረኸበላ መዝገብ ንስኺ ኢኺ። ንሱ ድማ መድሓኒና ኢየሱስ ክርስቶስ እዩ። ኣብ ከርስኺ ጾርክዮ፣ ኣብዚ ዓለም እውን ወለድክዮ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንመላእኽቲ ደስትኦም ዝኾነ ጐይታ ዝወለድኪ፣ ድንግል ተሓጐሲ፣ ንነቢያት ዜና ትንቢቶም ዝኾንኪ ንጽህቲ ድንግል ደስ ይበልኪ፣ ተሓጐሲ። እግዚኣብሔር ምሳኺ ስለ ዝኾነ ሞገስ ረኺብኪ ኢኺ እሞ ደስ ይበልኪ፣ ተሓጐሲ። ንኹሉ ዓለም ደስ ዘብል ቃል መልኣኽ ተቐቢልኪ ኢኺ እሞ ደስ ይበልኪ፣ ተሓጐሲ። ንኹሉ ዓለም ዝፈጠረ ጐይታ ዝወለድኪ ኣደ ደስ ይበልኪ፣ ተሓጐሲ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣምላኽ ንምውላድ ብቕዕቲ ዝኾንኪ ኣደ ተሓጐሲ ደስ ይበልኪ። ኦ ንሄዋን መድሓኒታ ዝኾንኪ ኣደ ተሓጐሲ ደስ ይበልኪ። ነቲ ንኹሉ ፍጥረት ዝምግብ ጐይታ ጸባ ዘጥበኽዮ ኣደ ኢኺ እሞ ደስ ይበልኪ። ኦ ቅድስቲ ናይ ኩሎም ሕያዋን ኣደ ኢኺ እሞ ተሓጐሲ ደስ ይበልኪ። ክትልምንልና ናባኺ ነንቃዕርር ኣለና እሞ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ድንግል፣ ኦ ቅድስቲ፣ ኦ ወላዲት ጐይታ፣ ንድሕነትና ብዘደንቕ ምስጢር ኣባኺ ምስ ሓደረ ንጉስ ወሊድክልና ኢኺ። ነቲ ገባር ሰናያት ብዛዕባ ዕብየቱ ብጥንቃቐ ከነዘንቱ ጀሚርና ክንፍጽምን ኣይንኽእልን ኢና እሞ፣ ነርምም፣ ስቕ ንበል። ዕብየቱ ኣዝዩ ብዙሕ ኣደናቒ ትርኢት እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣብ ደብረ ሲና ዝወረደ ህያው ናይ ኣብ ቃል ንሙሴ ሕጊ ዝሃበ፣ ብግመን ብትክን ብጸልማትን ብንፋስን ርእሲ እቲ ደብሪ ዝሸፈነ፣ ከምኡውን ብድምጺ መለኸት ነቶም ብፍርሃት ዝቖሙ ዝገንሕ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንሱ ድማ እቲ ኣብ ደብረ ሲና ዝወረደ፣ ናባኺ ዝወረደ እውን ንሱ እዩ። ኦ ብትሕትና እትዛረብ ደብሪ፣ መፍቀር ሰብ ዝኾነ ጐይታ ብዘይ ምልዋጥ ካባኺ ሰብ ኮነ፣ ከማና ዝዛረብ ፍጹም ሰብ ኮነ። እዚ ድማ ብመንፈሳዊ ጥበብ ኣምላኽ ኣብ ልዕሊኣ ሓደረ፣ ፍጹም ሰብ ኮነ። ንኣዳም ከድሕኖን ሓጢኣቱ ክሓድገሉን ብብዝሒ ይቕረትኡን ምሕረቱን ናይ ቀደም ቦትኡ ዝመልሶን እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ድንግል፣ ንድንግል ዕብየታ ክነግር ኣይከኣልን እዩ። ምኽንያቱ ጐይታ ሓሪዋስ መጺኡ ኣብኣ ሓዲሩ እዩ። ማንም ክቐርቦ ዘይኽእል እቲ ኣብ ብርሃን ዝሓድር ኣምላኽ 9 ወርሒ ኣብ ከርሳ ተጸውረ። ነቲ ዘይረአን ዘይምርመርን ማርያም ግና ብድንግልና ወለደቶ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። እቲ ነቢይ ዳንኤል ዝረኣዮ እምኒ ኢድ ከይተንከፎ ካብ ነዊሕ እምባ ዝተፈንቀለ፣ ንሱ ካብ ኣብ ዝወጸ ቃል እዩ። ንሱ መጺኡ ብዘይ ዘርኢ ሰብኣይ ካብ ድንግል ሰብ ኮይኑ ኣድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ንጽህቲ ጨንፈር ናይ እምነት መቐመጢ ኮንኪ፣ ኦ ንጽህቲ ወላዲት ኣምላኽ፣ ንቅዱሳን ኣቦታትና ቅንዕቲ ሃይማኖቶም ኢኺ። ብድንግልና ስጋን ነፍስን ሕትምቲ ኢኺ። ንቃለ ኣብ ኢየሱስ ክርስቶስ ወለድክልና፣ ንሱ እውን መጺኡ ኣድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ኣደ ብርሃን፣ ክብርቲ ወላዲት ጐይታ ኢኺ። ነቲ ዘይረአ ቃል ዝጸርክዮ፣ ንዕኡ ምስ ወለድኪ ድማ ብድንግልና ዝነበርኪ፣ ብምስጋናን ብባርኾትን የኽብሩኺ እዮም። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብዛዕባ ክብርኺ ከዘንቱ ዝኽእል ኣየናይ ልሳን እዩ? ኦ ንጽህቲ ድንግል፣ ኣዲኡ ንቃለ ኣብ ነቲ ኪሩቤል ዝስከምዎ ንጉስ መንበሩ ኾንኪ። ኦ ብርኽቲ ብጽዕቲ ንብለኪ። ኣብ ኩሉ ውሉድ ወለዶ ስምኪ ንዝክር። ኦ መልክዐኛ ርግቢ ኣደ ጐይታና ኢየሱስ ክርስቶስ፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣደን ገረድን ዝኾንኪ ቅድስቲ ድንግል ማርያም፣ ተሓጐሲ፣ ደስ ይበልኪ። ነቲ ኣብ ሕቑፍኺ ዘሎ ጐይታ መላእኽቲ የመስግንዎ እዮም፣ ኪሩቤል እውን ብፍርሃት ይሰግድሉ፣ ሱራፌል ድማ ብዘይ ምቁራጽ ክንፎም ዘርጊሖም፣ እዚ እቲ ናይ ምስጋና ንጉስ እዩ ይብሉ። ንሱ ብብዝሒ ምሕረቱ ሓጢኣት ዓለም ክድምስስ መጸ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ጸሎታን ልማኖኣን ኣዴና ቅድስት ድንግል ማርያም በረኸታ ምስ ኩልና ይኹን። ኣሜን። ጎይታ በዚ ሰሙን እዚ ዝበጽሓካ ኩሉ መከራ ስሌና ክትብል እናዘከርና ኣብ ቅድሜኻ ደው ኢልና ኣለና እሞ ጸሎትና፣ ምህለላና፣ ስግደትና ተቐበለልና። ኣሜን። ሓጢኣትና ዝድምስስ እግዚኣብሔር ኣምላኽና፣ ቁስሊ ስጋናን መንፈስናን ዝፍውስ፣ ሓጢኣትና ዝድምስስ ክትገብረልና ንልምነካ ኣለና። ኣሜን። ኦ ጎይታ፣ ስለቶም ሓሚሞም ዘለዉ ኩሎም ንልምነካ፣ ፈውሰ ምሕረትካ ኣውርደሎም። ኣሜን። ነቶም ዝዓረፉ መንግስትኻ ኣውርሶም፣ ነቶም ኣሜን። ዝሓዘኑ መጸናንዒ መንፈስካ ስደደሎም፣ ተኣሲሮም ዘለዉ ፍትሓዮም። ኣሜን። ኦ ጎይታ፣ እዚ ንዓለምና ኣንጸላልይዋ ዘሎ ሕማም መከራ ድማ ክትኣልየልና፣ ክትግስጸልና ንልምነካ ኣለና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና፣ ምሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ደስ ይበልኪ። ሓጢኣትና ክሰርየልና ነፍቅሮ ወድኺ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ሃሌሉያ። ይቤ እግዚእነ። ይቤ እግዚእነ። ኢየሱስ ክርስቶስ። ኢየሱስ ክርስቶስ። እንዘ ይሜህረነ። እንዘ ይሜህረነ። በወንጌለ ሉቃስ። ወንጌለ ሉቃስ። ወባሕቱ ይቀልል። ወባሕቱ ይቀልል። ሰማይ ወምድሪ። ሰማይ ወምድሪ። ይኅልፍ። ይኅልፍ። እምትደቅቅ። እምትደቅቅ። አሐቲ ቃል እምኦሪት ወእምነቢያት። አሐቲ ቃል እምኦሪት ወእምነቢያት። ሃሌሉያ ይቤ እግዚእነ ኢየሱስ ክርስቶስ እንዘ ይሜህረነ በወንጌለ ሉቃስ ወባሕቱ ይቀልል ሰማይ ወምድሪ ይኅልፍ። እምትደቅቅ አሐቲ ቃል እምኦሪት ወእምነቢያት። ለከ ኃይል ክብር ወስብሐት ወዕዘዝ ወእስከ ለዓለም።